ሰላም ሰላም፣ ናይ ኣምላኽ ምሳኽን ይኹን ክቡራት ተኸታተልተይ። ኣነ ኣምላኽ መስገን ሰላም ኣለኹ፣ ንስኹም እውን ሰላም ክትኮኑ በዓልቲ ሙሉእ ተስፋ እየ። ንሎሚ ከዓ ከመይ ዝበለ ኣሰራርሓ ናይ ሜስ ሒዘልክን መፅየ ዘለኹ። ከም ዝትሪኦ ዘለኽን ስተየ ስተየ ድመፀካ። ሕጂ ከዓ ኣብዚ 1 ኪሎ መዓር ማለት እዩ፣ ረዮ 950 ግራም ማለት እዩ። ከምኡውን ኣብዚ ርብዒ ዝኸውን ዘቢብ፣ ቁሩብ ህሩድ፣ ከምኡውን ቁሩብ ነቢቶ ማለት እዩ ተጠቂም ኣዳልየ ኣለኹ፣ ሶሪ። ከምኡውን ንሎሚ ዝጥቀመሉ ከምዚ ዓይነት ጥርሙዝ እዩ፣ ስጥም ዝበለ እቲ መኽደኒኡ። እዚኣ ከዓ ክሳብ 5 ሊትሮ ትሕዝ እያ እዚኣ ጥርሙዘይ ማለት እዩ። ፅብብ ዝበለ ክኾነለ እየ ከም ዝተጠቒመ። ኣብዚ ቁሩብ ማይ ብታሕቲ ይገብር ኣለኹ ማለት እዩ። ከምኡውን ነቲ ዘርኣኹን መዓር ናብኡ ክጉልብጦ እየ። ከም ትሪኦ ዘለኽን ኖርማል መዓር እየ ተጠቒመ። ንስኽን ዝደለኹን ዓይነት መዓር ክትጥቀማ ትኽእላኽን። ዓቐን እውን ከምኡ ከም ብዝሕኽን ማለት እዩ። ሕጂ ንዕኡ ናብኡ ገልቢጠዮ፣ ከምኡ ነቲ መዓር ሒዙ ዝፀንሐ እውን ለቕለቕ ኣቢለ ናብኡ ክገብሮ እየ። ለቕሊቐ ከምዚ ገይረ ናብኡ ገልቢጠዮ ማለት እዩ። ከምኡውን ነቲ መዓር ፅቡቅ ጌርና ምስቲ ማይ ክንብጥብጦ ኢና ማለት እዩ፣ ክሳብ ብትን ዝብል ፅቡቅ ገይሩ። ቁሩብ ግዜ ቀስ ኢልክን ተረጋጊእኽን ማለት እዩ፣ ፅቡቅ ጌርክን ኣኹስ ኣብሎ። ግዜ የድልየካ እዩ ከተብሎ ማለት እዩ፣ ከተኹሶ ቀልጢፋ ኣይብተነልካን እዩ። እቲ ትጥቀማሉ ከዓ ኩሉ ንቑፅ ክኸውን ኣለዎ፣ ማይ ዘይተንከፈ ማለት እዩ። ኣብዚ ከዓ እቲ ዝበልኩኽን ንእሽቶ ማንካ ትኸውን ነቢቶ፣ ኣብዚ እውን ከምኡ ንእሽቶ ማንካ ትኸውን ህሩድ፣ ከምኡውን እቲ ዘቢብ ማለት እዩ፣ ርብዒ ዝበልኩኽን ከምዚ ዓይነት ህሩድ፣ እቲ ሶሪ ዘቢብ ተጠቒመ ኣለኹ። ንዕኡ ከዓ ምስቲ መዓር ፅቡቅ ገይረ ከኹሶ እየ፣ ከወሃህዶ እየ። ከም ትሪኦ ዘለኽን ፅቡቅ ገይረ የወሃህዶ ኣለኹ። ሕጂ ብድሕሪኡ ኖርማል ማይ ምግባር እዩ፣ ካልእ ንገብረሉ ነገር የለን። ኣዝያ ቀላል እያ ንክትሰርሓ፣ ካብ ስዋ ከማንስ እዚኣ ሜስ ትቐልል ንክንሰርሓ ማለት እዩ። ናይ ስዋ ክትስንክቶ ከተብሎ ብዙሕ ፕሮሰስ ኣለዋ። እዚኣ ግን ቀላል እያ። ከምዚኣ ጌርካ ከዳዲንካ ትገድፋ፣ ደሓር ከዓ ትሰትያ ማለት እዩ። ሕጂ ከም ትሪኦ ዘለኽን እቲ ዓቐን እንዳረኣኽን እንዳጠዓምክን ማለት እዩ፣ እቲ ምቕጣኑ እንዳጠዓምክን ክትሰርሕኦ ትኽእላ ኢኽን። ሕጂ ከም ትሪኦ ዘለኽን ክሳብ መሊአ እየ ኦረዲ፣ ክሳብ 4 ሊትሮን ገለን ዝኸውን ማይ ተጠቒመ ኣለኹ። ንዓኣ ከዓ ከዲነ ክገድፋ እየ ማለት እዩ። ከም ትሪኦ ዘለኽን ግጥም ዝበለ እቲ መኽደኒ ግጥም ዝበለ ጌርና ከዲና ንገድፎ። እዚ ድሕሪ 3 መዓልቲ ማለት እዩ። ከምዚ ኢሉ እቲ ዘቢብ ንላዕሊ ሓፍ ኢሉ። ሕጂ ንዕኡ ከዓ ቁሩብ ከምዚ ገይረ ኣብቲ ሓደ ነክየ ማለት እዩ። ኣብዚ ከዓ ድስተይ ማይ ዘይተንከፈ እዩ እቲ ድስቲ ከም ትሪኦ ዘለኽን። እዚ ጎይሰይ ከዓኒ ማይ ሓፂበ ኣፅፊፈዮ ነቒፁ እዩ። እቲ ጎይሰ ዝተጠቐምኩሉ ከዓኒ ከመይ ክብለክን ካብ ርብዕስ ዝወሓደ ማለት እዩ፣ ውሑድ እዩ። ከምዚ መዳቐቒ ተረኺብክን ኣድቕቕ ከተብልኦ ዝበለፀ እዩ። ኣነ ግን ከምኡ ስለ ዘይጠዓመኒ እየ ከምዚ ገይረ ተጠቒመ ማለት እዩ። ሕጂ ንዑ ከዓ ፅቡቅ ገይረ ክሳብ ፍርቂ ሰዓት 40 ደቂቕ ዝኸውን ሓዊ ከኽርሞ እየ ከም ትሪኦ ዘለኽን። እቲ ዕንፀይቲ ደቐቕ ደቐቕ ተኢሉልና ፅቡቅ፣ ዋላ ከምዚ ጭድድ ጭድድ ተቢልናዮ ማለት እዩ። ሕጂ እዚ ቁሩብ ግልብጥ ግልብጥ የብሎ ኣለኹ። ከምቲ ዝበልኩኹም ኩሉ ንጥቀመሉ ኣብዚ ናይ ሜስ ኩሉ ዝደረቐ ነገር ክኸውን ኣለዎ። ማይ ዝተንከፈ ክኸውን የብሉን። ሶሪ፣ ኣብ መጨረሻ ከምዚ ኢሉ ትሪኦ ኣለኽን። ክሳብ ፅቡቅ ገይሮ ክሳብ እቲ ገይረዮ ዝነበርኩ ሜስስ ክሳብ ዘብል እየ ገይረዮ ማለት እዩ። ክሳብ ዝውዳእ ኣብሲለዮ፣ ሶሪ። ሕጂ ከም ትሪኦ ዘለኽን እቲ ከብስሎ ፅናሕኹ ምስ ዝሓለ ማለት እዩ። ፅቡቅ ገይሩ ምስ ዝሓለለይ ናብኡ ይግልብጥ ኣለኹ። ኩሉ ከም ትሪኦ ዘለኽን ናብኡ ገልቢጠዮ ማለት እዩ። በቲ ናቱ ዕንፀይቲ ገይረ ኣኽሳኽስ ኣቢለ ኣብኡ ክገድፎ እየ ከዲነ ማለት እዩ። ሕጂ እዚ ድሕሪ 3 ሰሙን የራኽበና ማለት እዩ። ግን ተወሓደ ተወሓደ 2 ሰሙን ክኸውን ኣለዎ። ተሓፀረቲ ግዜ ድሕሪ 2 ሰሙን ክትከፍቶ ኣለክን ማለት እዩ። ግዜ የድልዮ እዩ ንሜስ። ሕጂ ድሕሪ 3 ሰሙን ከዓ ከም ትሪኦ ዘለኽን ኣዝዩ ዋላ እቲ ሕብሩ ክፅብቕ ማለት ኮይኑ፣ ሕጂ ብዚ ከብሎ እየ፣ ክፈላልዮ እየ ማለት እዩ። ክዘፎ እየ መንፊት ከም ትሪኣን ዘለኽን ተጠቒመ ክዘፎ እየ። ቁሩብ ኣሸጊሩኒ ብዚ ኸማን እንዳፈሰሰ ማለት እዩ። ሕጂ ኩሉ ከምዚ ገይረ ኣፅፊፈ። ከመይ ረኺብክን ናይ ሎማዓንቲ ሜስ ዘምፀኹልክን? ኣብ መጨረሽታ ኩለን ከምዚኣ ገይረ ኣፃፊፈ ማለት እዩ። ኣብዚኣ መቕድሒት ጀጎይ ዘትረፍክዎ ከዓ ቁሩብ መዓር ክገብረሉ እየ ንእሽቶ ማለት እዩ። ከምኡ እዩ ዝግበሮ ኢለና ኣዴታትና። ሕጂ ከም ትሪኣን ዘለኽን ሓንቲ ንእሽቶ ማንካ ትኸውን እያ። ቁሩብ እቲ ኣብቲ ጆግ ገይረዮ ዘለኹ እውን ንዑ ከዓ ፅቡቅ ገይረ ምስቲ ሜሰይ ከኹሶ እየ እቲ መዓር ማለት እዩ። ክሳብ ሕቕቕ ዝብለለይ ኣዝዩ በቃ ክብርትዕ ክጥዕም መዓት እዩ ዝኾነልክን። ከምዚኣ ጌርክን ፈትናኣ፣ ቀላል ኣሰራርሓኣ፣ ግዜ ወላ የጥፍኣልካን እዩ። ሕጂ ፅቡቅ ገይረ ኣሕቂቐዮ። ኣብዚ ከዓ ቀዲሐ ክሰቲ እየ ማለት እዩ። ንቐደም ብሩኻተይ ክትቀድሖ ከለኻ ከማን ፃዕዳ መስል እምበር ኣዝዩ ሕብሩን ገሊኡን ከም ትሪኦ ዘለኽን ክፅብቕ መዓት ሜሲ ኮይኑለይ፣ ከምኡ እውን ክተርር መዓት እዩ። ፈትንኦ፣ ፈቲንክን ከዓ ጣዕምኦ ማለት እዩ። ያ ብሩኻተይ፣ ናይ ሎማዓንቲ ቪድዮ ነዚኣ ትመስል ነይራ። ኣብ ቀፃሊ ብካልእ ቪድዮ ክሳብ ዝምለሰኩም ሰሰናዩ። ተፈቲኹሞ ሸር ኣይንረስዕ።